ሰላም ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ኮሎምቢያዊ ተቐዳዳማይ ክለብ ኢኒዮስ ኤጋን ቤርናል ሻምፒዮን ቱር ዲ ፍራንስ መበል 106 ምዃኑ ብኣግኡ ተረጋጊጹ ክበሃል ይከኣል። እዛ ናይ ሎሚ ካብ ኣልበርተቪለ ተበጊሳ ኣብ ቫልቶርነስ ዝተዛዘመት ናይ 59.5 ኪሎ ሜተር መበል 50 መድረኽ ተቐዳደምቲ ክብገሱ ካብ ዝተነግሮም ግዜ ኣትሒዞም ብልዑል ናህሪ እዮም ንውድድር ኣካይዶሞ። በዚ መሰረት ሓሙሽተ ናይ ዝተፈላለየ ጋንታታት ተቐዳደምቲ ንውድድር ክመርሕዎ ጀመሩ። ይኹን እምበር ግዜ ከይበልዑ እዮም ኣብ ትሕቲ ቁጽጽር ኣትዮም። እዛ ኣብ ፈለማ ደሓን ዝኾነ ጉዕዞ ኣብ ዝቕጽል ክሳብ መፋርቕ ግን ንደናጉ ተቐዳደምቲ በዳሂት ከም ትኸውን ተተንቲና ዝነበረት ውድድር ካብ ግዜ ናብ ግዜ ጉጅለታት ክምስረታ ጀመራ። ካብ ዝዓበየት ክሳብ ዝደቐቐት ኪሎ ሜተር ድማ መጽናዕቲ ዘድልያ ብምንባሩ እቲ ናይ ምሕኳር ክእለት ዘለዎ ተቐዳደምቲ ክኸስቡላ እዮም ሓሊኖም። በዚ ድማ ብዙሕ ኪሎ ሜተር ከይተጓዓዙ እንከለዉ እቲ ትማሊ ኣብ ዝተቖርጸ ውድድር እንተኾነ ኣካየድቲ ናይቲ መደብ ግን ብፍልልይ ርሕቀት ብዝገበረዎ ምምያ ብጫ ናይ ክብሪ ማልያ ንኮሎምቢያዊ ኤጋን ቤርናል ከረክብ ዝተቐሰበ ፈረንሳዊ ጁልያን ኣላፊሊፕ ምስታ ኣብ ካልኣይቲ ጉጅለ ዝነበረት ንከም በዓል ኤጋን ቤርናል፣ ሚከል ላንድን ኣሌኻንድሮ ቫልቨርደን ኮይኑ ንውድድሩ ኣብ ምክያድ ዝነበረሉ ግዜ እቲ ንኤጋን ቤርናል ክሕልዎ ዝወዓለ ፈረንሳዊ ጁልያን ኣላፊሊፕ ኣብ እግሪ እታ ዓባይ ከረን ክቑረጽ ተራእዩ። በዚ መሰረት ከርክቦም ፈተነታት ተካየደ እኳ ክሰልጦ ኣይከኣለን። ኣብ መወዳእታ ድማ ኣብ ቅድሚት ክትቅልስ ምስ ዝወዓለት ጉጅለ ዝነበረ ኢጣልያዊ ቪንቸንሶ ኒባሊ ብዘይ ዝኾነ ጸገም ነቲ ዝነበረ ዓቐብ ብምድያብ ንውድድሩ ብ1 ሰዓትን 51 ደቓይቕን 53 ካልኢታትን ቀዳማይ ብምዃን ተዓዊትሉ። ስጳኛዊ ተቐዳዳማይ ክለብ ሙቪስታር ኣሌኻንድሮ ቫልቨርደ ድማ ብ10 ካልኢት ተበሊጹ ካልኣይ ኮይኑ። ንብጫ ማልያ ንፈረንሳዊ ጁልያን ኣላፊሊፕ ናይ ክለብ ኪክስቴፕ ዝመንጠለ ኤጋን ቤርናል ድማ ብ17 ካልኢት ድሒሩ መበል ራብዓይ ኣትዩ። ኣብዚ ናይ ሎሚ ዓመት ቱር ዲ ፍራንስ ኣብ መጻኢ ብዙሕ ትምህርቲ ከቕስሞ ዝኽእል ውድድሩ ዝተመኮረ ኤርትራዊ ናትናኤል ብርሃነ ድማ 10 ደቂቕን 26 ካልኢታትን ግዜ ተበሊጹ መበል 68 ተርታ ሒዙ ናብ ፍጻመ በጺሑ። ብሓፈሻ እዚ ጽባሕ ሰንበት ዝዛዘም ውድድር ኣካይድዎ ኣብ ዘሎ 20 መድረኻት ኮሎምቢያዊ ኤጋን ቤርናል ንብጫ ናይ ግዜ ማልያ ብ79 ሰዓታትን 52 ደቓይቕን 52 ካልኢታትን ኣብ ቀዳማይ ደረጃ ኮይኑ ዝመርሕ ዘሎ እዩ። እንግሊዛዊ ጌራንት ቶማስ፣ ኔዘርላንዳዊ ስቴቨን ክሩጅስዊክ፣ ኢማኑኤል ቡችማንን ድማ ብናይ ደቂቕ ተፈላለዮም ካብ ካልኣይ ክሳብ ራብዓይ ተርታ ኣብዛ ማልያ ሒዞም ይርከቡ። እቲ ንብዙሕ መድረኻት ቱር ዲ ፍራንስ ክመርሕ ዝጸንሐ ፈረንሳዊ ጁልያን ኣላፊሊፕ ግን ብ3 ደቂቕን 45 ካልኢታትን ግዜ ካብ ቀላሲ ዘሎ ኮሎምቢያዊ ኤገን ቤርናል ድሕሪት ናብ ራብዓይ ደረጃ ተደርብዩ ይርከብ። መሕልፎ ትማሊ ኣብዛ ማልያ መበል 89 ዝነበረ ኤርትራዊ ናትናኤል ብርሃነ ናብ 79 ደይቡ ኣሎ። ቀጠልያ ማልያ ፒተር ሰጋን ጌና ብ309 ነጥቢ ኣብ ምምራሕ ኣሎ። 17 ነጥቢ ኣኪቡ ዘሎ ናትናኤል ብርሃነ ድማ መበል 79 ቦትኡ ውሑስ ኣሎ። ጻዕዳ ንብሉጽ መንእሰይ እትወሃብ ማልያ ኮሎምቢያዊ ኤገን ቤርናል ናይ ክለብ ኢኒዮስ ብ79 ሰዓታትን 52 ደቓይቕን 52 ካልኢታትን ይመርሓ። ንብሉጽ ኣንበሳ ዓቐብ ተቐዳዳማይ እትወሃብ ናይ ክለብ ኤጂኣር ላሞንዲያለ ዝኾነ ፈረንሳዊ ሮማን ባርዲየት ዝመርሖ ዘሎ እኳ ይኹን እምበር ወዲ 22 ዓመት ኮሎምቢያዊ ኤጋን ቤርናል ኣኪብዎ ዘሎ 78 ነጥቢ ብምውሳኽ ኣብ ትሕቲ ቁጽጽሩ ከየእተዋ ከም ዘይተርፍ ተንተንቲ ስክፍትኦም ይገልጹ። ኣብዛ ማልያ ናትናኤል ኣብ መበል 23 ይርከብ። ብጋንታ ደረጃ ሙቪስታር ብ239 ሰዓታት ቀዳመይቲ ዘላ ጋንታ እያ። ኣብ 17 ዝነበረት ኮቪድስ ድማ ናብ 16 ደይባ። ንመበል 106 ግዜኡ ዝካየድ ዘሎ ቱር ዲ ፍራንስ ጽባሕ ተቐዳደምቲ ካብ ሮማይለ ተበጊሱ ኣብ ከተማ ፓሪስ ዝዛዘም ናይ 128 ኪሎ ሜተር ውድድር መጋረጅኡ ክዓጹ እዩ። ናይ ሎሚ መበል 13 ዛዛሚትን መድረኽ ቱር ኩንኳይ ሌክ ኣብ ከተማ ዩንቹዋን 117 ኪሎ ሜተር ዝሸፈነት ኮይና፣ ተቐዳደምቲ ነታ ኣብ ሰጣሕ ጽርግያ ዝተሰርዐት ውድድር ኣብ ሰዓት 49.04 ኪሎ ሜተር እናተጓዕዙ ፈጺሞማ። ኣብ መወዳእታ ተቐዳደምቲ ብሓባር ጉዕዞኦም ኣብ ዝዛዘሙሉ ኣብ ቅድሚት ተገዲሙ ዝወዓለ እንግሊዛዊ ማቲው ጊብሰን ብ2 ሰዓትን 23 ደቓይቕን 09 ካልኢታትን ቀዳማይ ኮይኑ ንውድድሩ ክፍጽም እንከሎ፣ ኤርትራዊ ተቐዳዳማይ ጀርመናዊት ኮንቲነንታል ክለብ ባይድ ኤይድ ዝኾነ መኽሰብ ደበሳይ ድማ መበል ሻሙናይ ተርታ ሒዙ ውድድሩ ብኣግኡ ፈጺሙ። ብሓፈሻ ክረአ እንከሎ፣ እቲ ንነዊሕ መድረኻት ዝመርሕ ዝነበረ ኮሎምቢያዊ ተቐዳዳማይ ሜድሊን ሮቢንሰን ፓላቡድ ብውህሉል 37 ሰዓታትን 18 ደቓይቕን 40 ካልኢታትን ሻምፒዮን ቱር ኩንኳይ ሌክ ቻይና 2019 ኮይኑ፣ ብ8 ደቓይቕን 19 ካልኢታትን ግዜ ዝተበልጸ ኣብዛ ማልያ ኤርትራዊ መኽሰብ ደበሳይ ድማ መበል 19 ቦትኡ ውሑስ ኮይኑ። ኣብዛ ናይ ሎሚ ዓመት ቱር ኩንኳይ ሌክ ቻይና ንክለብ ባይክ ወኪሉ ዝነኣድ ውጽኢት ዘመዝገበ ኤርትራዊ መኽሰብ ደበሳይ ኣብ መጻኢ ዘለዎ ራእይ ዓቢ ምዃኑ ዘጉልሕ ተርእዮ ኮይኑ ድማ ሓሊፉ። ኣብዚ እዋንዚ ኤርትራውያን ተቐዳደምቲ ብሽክለታ ኣብ ዝተፈላለየ ብUCI ደረጃ ዝውህቡ ውድድራት ይሳተፉ ከም ዘለዉ ዝፍለጥ ኮይኑ፣ ከም መሰረት ናይዚ ድማ ዓወት ሃብቶም ኣብ ፖላርቴ ኮሜታ ትበሃል ክለብ ይርከብ። ኤልያስ ኣፈወርቅን ሳይሞን ሙሴን ምስ ስታርት ሳይክሊንግ ቲም እትበሃል ጋንታ ተጸንቢሮም ዘለዉ ክኾኑ እንከለዉ፣ እቲ ኣብ ቱር ዲ ፋሶ ናይ 2016 ብሓፈሻ ሳልሳይ ደረጃ ዝሓዘን ብተወሳኺ ኣብ 2017 ዝተኻየደ ኣካል ዙር ኤርትራ ፈንቅል ኖርዘርን ረሲ ቻለንጅ ካልኣይ ምሓዙ ዘይርሳዕ ናይ ቅድም ኣባል ክለብ ዘመንፈስ ሰሎሞን ግና ምስ ዝኾነት ጋንታ ከይተጸንበረ ብውልቁ ልምምዳት ይገብር ምህላዉ ዝንገር። ይኹን እምበር ሓደ ስም ዘለዎ ሜሮን ተሾመን ሜሮን ኣብርሃምን ግና ኣብ ጀርመናዊት ዝኾነት ባይክ ኤድ ከም ዝርከቡ እዩ ዝሕበረሎም። ብኣጠቓላሊ ክረአ እንከሎ ኤርትራውያን ተቐዳደምቲ ካብ ግዜ ናብ ግዜ ዘመዝግቦ ዘለዉ ውጽኢት ብዓበይቲ ጋንታታት ክምጠሉ ምርኣይ ልሙድ ተርእዮ ኮይኑ ኣሎ። እዚ ናይ ቅድድም ብሽክለታ ኣብ ሃገርና ማዕረ ክንደይ ሰጒሙ ከም ዘሎ ዝሕብር ኣንፈት እዩ። ከም ኣብነት ክንርኢ ያዕቆብ ደበሳይ ኣብዘን ዝሓለፋ መዓልታት ምስ FDJ ትበሃል ጋንታ ከም ዝተጸንበረ ዝዝከር እዩ። ኣሰልጣኒ ክለብ ሪያል ማድሪድ ዚዳን ብኩነታት ማህሰይቲ ዝገጠሞም ተጻወቱ ኣዝዩ ከም ዝተሻቐለ ተሓቢሩ። ኣብ ኣሜሪካ ናይ ቅድመ ምድላው ጸወታታት ምጅማር ዓመት ስፖርት ተካይድ ዘላ ሪያል ማድሪድ ኣብ ጸጋማይ ሸነኽ መስመር ምክልኻል ዝጻወት ፈርላንድ መንዲ ዘጋጠሞ ማህሰይቲ ድማ ንሻቐሎት ዚዳን ጥርዚ ዘብጽሐ ፍጻሜ ኮይኑ ይርከብ። በዚ ድማ መንሲ፣ ብራሂም ዲያዝ ኮ ማርኮ ኣሰንሲዮን እቶም ክሳብ 9 ወርሒ ካብ ጸወታ ክርሕቁ ዝኽእሉ ተጻወቲ ሪያል ማድሪድ ምዃኖም ጋዜጣታት ስጳኛ ይገልጻ። ሪያል ማድሪድ ሎሚ ንኣትሌቲኮ ማድሪድ ኣብ ኒው ጀርሲ ክትገጥማ መደብ ተታሒዙላ ኣሎ። ናይ ቅድም ተጻዋታይ ክለብ ኣርሴናልን ቸልሲን ሴሴ ፋብሪጋስ ልዕሊ ዓቐን ብመኪና ኣብ ከተማ ለንደን ብምንሃሩ ን6 ወርሒ ብመኪና ከይመርሕ ተኣጊዱ። እዚ ስጳኛዊ ኣብ ዝሓለፈ ጥሪ ካብ ቸልሲ ናብ ሞናኮ ምስግጋሩ ይዝከር። ብቕድሚ ትማሊ ኣብ ሻንጋይ ኣብ ዝተኻየደ ግጥማት ክለባት ማንቸስተር ዩናይትድን ቶተንሃምን ተጻወትቲ ማንቸስተር ዩናይትድ ብሉጽ ብቕዓት ብምርኣይ 2 ብ1 ተዓዊቶም። ኣብቲ ቶተንሃም ኣብ ሓይሊ ዘድሃበ ጸወታ ዘርኣየትሉ ግጥም ማንቸስተር ዩናይትድ ተኸላኻሊኣ ኤሪክ ቤይል ብማህሰይቲ ክትከስሮ ተገዲዳ። ኣብ ብርኩ ብኸቢድ ዝተሃሰየን ካብ ስታድዩም ድማ ብቃሬዛ ዝወፀን ኤሪክ ቤይሊ ትማሊ ናብ ዓዲ እንግሊዝ ተመሊሱ ኣሎ። እዚ ተኸላኻሊ ክሳብ መዓስ ካብ ጸወታ ከም ዝርሕቕ ብወግዑ እኳ እንተዘይተሓበረ ንኣዋርሕ ኩዕሶ ከም ዘይትንክፍ ጋዜጣታት ዓባይ ብሪጣንያ ኣብ ናይ ትማሊ ሕታመን ኣፍሊጠን። ኣብ ዳሕረዋይ ሸነኽ ሃጓፍ ዘጋጠማ ማንቸስተር ዩናይትድ ኣብ ወንዚፋቶ ንዝጸንሐት መስርሕ ዕድጊ ንተጻዋታይ ሌስተር ሲቲ ሄሪ ማጓየር ዳግማይ ከተበጋግሶ ከም ትኽእል ይንገር። መጻኢ ፖል ፖግባን ሮሜሉ ሉካኩን ኣብ ጠልጠል ምህላው ንማንቸስተር ዩናይትድ ዘሻቐለ ካልእ ፍጻሜ እዩ። ሉካኩ ምስ ክለቡ ንዝጸንሖ ዑደት ኣቋሪጹ ቤልጅም ኣትዩ ኣሎ። እዚ ተጻዋታይ ናብ ኢንተር ሚላን ክሰጋገር ኣብ ድርኩኺት ምህላው ድማ ይፍለጥ። ካብ ሪያል ማድሪድ ናብ ኣርሴናል ክግዕዝ ኣብ ሰሙን ትጽቢት ዝግበረሉ ዳኒ ሲባሎስ ምስታ ኣዝያ መልክዐኛ ዓርኩ ማርያ ሳንቸስ ዴል ሞራል ክመጾም ደገፍቲ ኣርሴናል ብሃንቆታ ይጽበዩ ኣለዉ። እቶም ዕሉላት ደገፍቲ እታ እንግሊዛዊት ጋንታ ኣብ ስታድዩም ኤሚሬትስ ብኣግኡ ሓንጎፋይ ኢሎም ክቕበልዎም ሃሪፎም ምህላዎም እዩ ዝግለጸሎም። እዛ ጓል 24 ዓመት መምህር መዋእለ ህጻናት ምዃና ዝንገረላ ኣብ ልቢ ኣርሴናላውያን ፍሉይ ቦታ ሒዛ እትርከብ እንኮ ጓል ኣንስተይቲ ምዃና እዩ ዝግለጽ። ዝሓለፈ 12 ኣዋርሕ ጻንሖታ ኣብ ሪያል ማድሪድ ድሕሪ እቲ ብወግዒ ፍቑራት ምዃኖም ምግላጾም እዩ ዝኸውን ዘሎ። ወይዘሪት ማርያ ብስጳኛውያን ኣዝያ ተፈታዊት ምንባራ ጸብጻባት የረድኡ። ኣብ ኢንስታግራም 40,000 ዝበጽሑ ሰዓብቲ ኣጥርያ ዘላ ማርያ ኣብዚ ቀረባ እዋን ምስ ዳኒ ሲባሎስ ምቁር ግዜ እናሕለፈት ዝወሰደቶ ኣስኣል ጠቂዓ እያ። ኣብ ዩኒቨርሲቲ ሲቪላ ንህጻናት ተምሃሮ ከምህራ ዝኽእል ትምህርቲ ዝቐሰመት ማርያ ወላዲታ መምህር ምዃና እዩ ዝንገር። በዚ ድማ ንሳ ነዚ ዓውደ ስራሕ ክትዋስኦ ከም ዝመረጸት እዩ ዝሕበረላ። ይኹን እምበር ትረኽቦ ዝነበረት መሃያ ኣዝዩ ውሑድ ብምንባሩ ምሉእ ኣድህቦኣ ናብ ሞዴሊስት ናይ ስነ ጽባቐ ከተድህብ ከም ዝኸኣለት እዩ ዝግለጽ። ማርያ ዴል ሞራል መገሻ ምኻድ እቲ ትፈትዎ ዓይነት ኣካል ናይ ህይወታ እዩ። ከም መሰረት ናይዚ ድማ ኣብዚ ናይ ክረምቲ ግዜኣ ናብ ሚያሚ ተጓዒዛ ጽቡቕ ናይ ዕረፍቲ እዋን ምስ ሲባሎስ ከተሕልፍ ተራእያ እያ። ብዘይካዚ ናብ መካነ እንስሳን ካልእን ተጓዒዛ ዝወሰደቶ ደረቕ ስእልታት እውን ህያብ ምስክር እዩ። ሲባሎስ ንዓመተ ስፖርት 2019-2020 ብመልክዕ ለኣኺ ካብ ሪያል ማድሪድ ምስ ኣርሴናል ክሰጋገር ኣብ ስምምዕ ተበጺሑ። ብኣሰልጣኒኡ ዚነዲን ዚዳን ቦታ ከም ዘይብሉ ዝተሓበሮ ዌልሳዊ ናይ ክንፊ ኣጥቃዓይ ክለብ ሪያል ማድሪድ ጋረዝ ቤል ምስ ሓንቲ ኣብ ሱፐር ሊግ ቻይና ትሳተፍ ክለብ ክፍርም ተሰማሚዑ ክብል ስካይ ስፖርት ኣብ ናይ ትዊተር ሕሳቡ ሓቢሩ። እዚ ኣብ ክለብ ሪያል ማድሪድ ጽቡቕ እዋናት ብምሕላፍ ምስ ፖርቱጋላዊ ኮኸብ ክርስቲያኖ ሮናልዶን ፈረንሳዊ ካሪም ቤንዘማን ብሉጽ ውህደት ብምፍጣር ንክለብ ሪያል ማድሪድ ካብ 5 ዓመት ኣርባዕተ ጽዋእ ቻምፒየንስ ሊግ ክትዓትር ልዑል እጃም ዝተጻወተ ዌልሳዊ ምስዛ ክለብ ኣብ ዝገበሮ ውዕል ንሰሙን 1 ሚልዮን ፓውንድ ክኽፈል በታ ክለብ ጠለብ ከም ዝቐረበሉ እውን ክፍለጥ ተኻኢሉ ኣሎ። እዚ ማለት ንወርሒ 4 ሚልዮን ፓውንድ፣ ንዓመት ድማ 48 ሚልዮን ፓውንድ ክኽፈል እዩ። በዚ ድማ ዝኸበረ ደሞዝ ዝኽፈል ተጻዋታይ ክኸውን ከብቅዕ እዩ። ሓደ እዋን ኣብ ኣካዳሚያዊ ክለብ ሳውዛምፕተን ዝሰልጠነን ናብ ክለብ ቶተንሃም ተሰጋጊሩ ብዘንጸባረቖ ብሉጽ ብቕዓት ድማ የዒንቲ ክለብ ሪያል ማድሪድ ዓሊቦ ናብ ሳንቲያጎ በርናቡ ብምግዓዝ ነታ ክለብ 104 ሸቶታት ክቖጽረላን 65 ድማ ንሸቶ ዝኾና ኳዕሳሱ ከበርክተላ እዩ ተራእዩ። ንሱ ኣብ መዛዘሚ ግጥም ቻምፒየንስ ሊግ 2014 ኣብ ልዕሊ ኣትሌቲኮ ማድሪድ ከምኡውን ኣብ 2018 ኣብ ልዕሊ እንግሊዛዊት ክለብ ሊቨርፑል ክልተ ብሉጻት ሸቶታት ብምቑጻርን ከምኡውን ሓደ እዋን ማልያ ቶተንሃም ለቢሱ ንኢጣልያዊት ክለብ ኢንተር ሚላን ኣርባዕተ ሸቶታት ዘመዝገበለን ጸወታታት ካብተን ብዙሕ ኣድናቖት ዝረኸበለን ተዘከርቲ ጸወታታት ክኾና ከለዋ፣ ብሓፈሻ ምስዛ ዓርሞሸሽ እስጳኛዊት ክለብ ድማ ኣርባዕተ ግዜ ዘውዲ ቻምፒየንስ ሊግ፣ ላሊጋ፣ ሱፐር ካፕ ኤውሮጳ፣ ዋንጫ ክለባት ዓለም ዝርከቦም ዝተፈላለዩ ዓወታት ዓቲሩ እዩ። ዝኸበርኩም ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ናይ ሎሚ መደባትና ኣብዚ ወዲእና ኣለና። ጽባሕ ብኻልእ መደብ የራኽበና። ሰሰናዩ።